أملاخ يخون كما حاديركم يا إلي قليهم قرص والعاكم ما يتمثلونهم كورنا أملاخ يخون እግዚአብሔር ይመስገን همዛ مسألة حبرة ስለዝሃበና ጊዜ ስለዝሃበና ሕዋትሓት ኣነ በቐሊሉ ኣይርዮኔ ፎር ግራንትድ ንወስዶ ገለገለ ይስኢሉ ምሳኻ ኸውን ከሎ ኣቕልል ኣቢልካ ትርዮ ዓብ ነገር እግዚአብሔር ይመስገን እዛ ንእሽተይ ሞጓሰ ሂቡና ኣሎ ክብረና ኣምላኽ ይኹን ሎሚ ኸ ብዙሕ ተቕስታት ከነንብብ ኢና ትምህርቲ ክንመሃር ኢና ትፈልጥዎ እዩ ግን ናይ መእተውስ እንታይ ከንብብ ኢለ ማለት ግን ንመእተው ክትኮነና ካልእቲ መልእኽቲ ጴጥሮስ ብዛዕባ ጴጥሮስ ኣይኮንና ክንምሃር ካሊእና ንምሃር ማለት እዩ ኣብታ ፈቐደ 12 ዘላ ንመእተው ትኾነኒ እያ ማለት እዩ ፈቐደ 12 ካልእቲ መልእኽቲ ጴጥሮስ ቀዳማይ ምዕራፍ ፈቐዲ 12 ኩላትና ሓፍ ንበል እቶም ጥዕመና ማለት እዩ እንታይ ትብለና እዛ ጥቕሲ እዚኣ ሐዋርያ ጳውሎስ ነቶም ምእመናን ክጽሕፈሎም ከሎ ስለዚ ምንም እኳ እንተፈለጥኩምዎ ኣብቲ ዘለኩም ሓቂ እውን እንተጸናዕኩም ነዚ ነገር እዚ ኩሉ ከዘክረኩም ሓሳበይ እዩ ስለዚ ከዘኻኽሮም ደሊሎም ዝኽኻርሲ ብጣዕሚ ኣገዳሲ እዩ ማለት እዩ ፕሮግራማትና ኩሉ ግዜ ነግር ኢና ደጋጊምና ስለዚ ንመዘኻኸሪ ማለት እዩ ንጸልይ ሰማያዊ ኣቦ ኣዝና ነመስግነካ ኣሎና ከምዛ መሰለ ሕብረት ስለ ዝሃብካና እዚ ካባኻ ኮይኑና ባኻ ኮይኑና ክብረኻ ንዓኻ ንህብ ኣሎና ጎይታ እንጀኻን ስኻብቓልካ ተስተምህረና ንልመን ኣሎና መብራህ ቃልካ ሃበና በቲ ዘምሃርካና ብኡን ወጎይታ ክንእዘዘካ ጸጋኻ ብዝሓልና ኩሉ ክብሪ ኩሉ ምስጋና ንዓኻ ይኹን ብስም ኢየሱስ ኣሜን ኮፍ ንበል ንመሃሮ ትምህርቲ ብዛዕባ መሃብ እዩ ብዛዕባ ዕሽር መባዕ ሕያብ ኩራት መብፅዓ ምሕጋዝ ጽጉማት ዘጠቓለለ እዩ ዝኸውን ማለት እዩ ስለዚ ቅድሚ ሕጂ እዚ ኣሚረ ኣለኹ ሕጂ እውን ካልኣይ ግዜ ከዘኻኽረኩም ስለ ደለኹ እየ ምዝኽኻር ጽቡቕ ስለ ዝኾነ ብዛዕባ መሃብ ቃል ኣምላኽ ክንሓስብ ከለና ቅድም ክንርድኦ ዘለና ጎይታና ኢየሱስ ክርስቶስ ዝበሎ ኣብ ማቴዎስ ወንጌል ኩላትና ንወፅእ እስቲ ማቴዎስ ወንጌል ከምቲ ዝበልኩኹም ብዙሕ ጥቕስታት ከነንብብ ኢና ቃሉ እንታይ ከም ዝብለና ክንርኢ ኢና ማለት እዩ ወንጌል ማቴዎስ መበል 22 ምዕራፍ ካብ ፈቕዲ 37 ክሳብ 40 ዘሎ ከምዚ ይብለና ኢየሱስ ከዓ ንእግዚአብሔር ኣምላክካ ብምሉእ ልብኻን ብኩሉ ነፍስኻን ብኩሉ ሓሳብካን ኣፍቅሮ እዚኣታ ዓባይን ቀዳመይትን ትእዛዝ እያ እታ ትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ ኣብዚአን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ ያው ተጠቕሊሉ ኣሎ ኩሉ ሕጊ ዘሎ ኣብ ነቢያት ዘሎ ኣብዘን ክልተ 10 ትእዛዛት ኣለዋ ኣብዘን ክልተ ተጠቕሊለን ኣለዋ ማለት እዩ እንታይ እያ ቀዳመይቲ ብምሉእ ልብና ንእግዚአብሔር ኣምላኽ ከነፍቅሮ ብምሉእ ሓሳብና ብኩሉ ነፍስና
እግዚአብሔር መጀመሪያ ከነፍቅሮ እዩ ማለት እዩ እታ ካልእታ ኸዓ ንብፃይና ከምኡ ከነፍቅር ቅድም እግዚአብሔር ድሓር ከዓ ንብፃይና ስለዚ ቅድሚ ገንዘብና ቅድሚ ንብረትና ቅድሚ ካልእ ነገራትና ህይወትና እውን ጎይታ ዝደሊ ልብና እዩ ቅድሚ ኩሉ ማለት ገንዘብና ኣይኮነን ዕሽርና ኣይኮነን መባኣና ኣይኮነን መብፃዕና ኣይኮነን ወይ ካልእ ኩሉ እንገብሮ ኣይኮነን መጀመርያ ፍቅሪ እግዚኣብሔር ኣብ ልብና ክፈስስ ኣለዎ ከምቲ መዘመራን ከዘምሩና ዝፅዕኑ ፍቅሪ እግዚኣብሔር ንእግዚኣብሔር ኢና ብምሉእ ልብና ከነፍቅሮ ዘለና ድሓር ንብፃይና ማለት እዩ ስለዚ ልብና ልቢ ነፍሲ ወከፍ ማለት እዩ ብኻልእ ኣምላኽ ምስ ዝትንከፍ ብመንፈስ ምስ ዝመላለስ ንኣምላኽ ኮነ ንሰባት ኮነ ገንዘቡ ድሕር ኣይብልን እዩ እተተንከፈ ሰብ መንፈስ ቅዱስ ዝመላለስ ሰብ ገንዘቡ ንኣምላኽ ዕሽሩ ድዩ መብኡ ድዩ መብፅኡ ድሓር ክንመፆ ኢና ንመሃሮ ኢና ንኸብሲ ኣይፅጉሞን እዩ ማለት እዩ ስለዚ መጀመርያ ኣብቲ ፍቅሪ ኣምላኽ ክንኣቱ እዩ ዘለና ማለት ገንዘብና ኣይኮነን ኣምላኽ ደሊ ስለዚ ኣብ ብሉይ ኪዳን ኣምላኽ ምስ ተንከፎም ዝገበርዎ ማለት ብፍቅሪ ለጊሶም ክህቡ ከለዉ ንርኢ ማለት እዩ ኣብ ዘዳግም ኣብ ዘፀአት ንኸይድ እሞ ዘፀአት 38 እዞም ሰባት እዚኣቶም ረኣይዎም እንዳመሳሰልና ንሓና ካምሶም ክንከይድና ኣነኻ ከመይ ኣለኹ እንዳበልና እንዳሓተትና ማለት እዩ ዘፀአት ሰላሳን ሸሞንተን ካብ ፈቅዲ 21 ኣብነት ኢና ንወስድ ዘለና እዚኦም ብኣምላኽ መንፈስ ቅዱስ ተተንከፉ ሰባት እዮም ስለዚ ከመይ ይህቡ ኣለዉ ክንርኢና ማለት እዩ ኣብ ዘፀአት 38 ካብ ፈቅዲ 21 ከምዚ ይብለና ፀብፃብ ናይቲ ማሕደር ናይ ምስክር ማሕደር ብትእዛዝ ሙሴ ንኣገልግሎት ሌዋውያን ብኢድ ኢታማር ወዲ ካህን ኣሮን እተፀብፀበ እዚ እዩ ባሳልኤል ወዲ ኡሪ ወዲ ሁር ካብ ነገድ ይሁዳ ድማ እቲ እግዚኣብሔር ንሙሴ ዝኣዘዞ ኩሉ ገበረ ኦሆልያብ ወዲ ኣሒስ ሳማክ ካብ ነገድ ዳን ከዓ ምስኡ ነበረ ንሱ ቀራፅን ብሰማያውን ሕብሪ ደምን ፅሩይ ቀይሕን ልሕፂ እንጣጥዕን ብልሓተኛ ኣላምን ጠላፍን ነበረ እቲ ንኩሉ ዕዮ ቤት መቅደስ ንመስርሒ ዝኾነ ኩሉ ወርቂ እቲ ተዋህበ ወርቂ ብሲቃል መቅደስ 29 ታለንት 730 ሲቃል ኮነ ካብቶም ናይ ኣኼባ ተቆፅሩ እተዋህበ ብሩር ድማ ብሲቃል መቅደስ 100 ታለንት 775 ሲቃል ኮነ ነፍሲ ወከፍ ሰብ ካብቶም በቲ ቁፅሪ ዝሓለፉ ካብ ወዲ 20 ዓመት ንላዕሊ እሞ ካብ 6,3550 ሰብ ሓደ ቤቃ ንሱ ከዓ ፈረቓ ሲቃል መቅደስ በፅሐ
እቲ 100 ታለንት ብሩር ድማ ንምፍሳስ ኣጋር መቕደስን ኣጋር መጋረጃን 100 ታለንት ን100 እግሪ ሓደ ታለንት ንሓደ እግሪ ኾነ በቲ 1775 ሲቃል ድማ ነቲ ዓኑድ መስቓሊ ገበሩሉ ንጉልላቱ ኸዓ ለበቶ ኣዛግዑውን ገበረሉ እቲ ተዋህበ ኣስራዚ ድማ 7 ታለንት 2400 ሲቃል ኮነ ብኡ ኸዓ ኣጋር ኣፍ ደገ ድንኳን ምርካብ መሰውኢ ኣስራዝን ናይ ኣስራዚ መጋረዲዩን ኩሉ ኣቑሑ መሰውኢን ኣጋር ኣጻድ ብዙርዩን ኣጋር ኣፍ ደገ ኣጻድ ኩሉ ሽኻውልቲ ማሕደርን ኩሉ ሽኻውልቲ ኣጸድ ናይ ብዙርዩ ተገብረ ስለዚ በሽሓት በመዓት ኣብ ዝኽቡ ኸለዉ ኢና ንሪኦም ዘለና በቲ ትእዛዝ ሙሴ ዝሃቦ ማለት እዩ ኣብ ቀዳማይ ዜና ኸዓ ንኺድ ቀዳማይ ዜና ምዕራፍ 29 ቀዳማይ ዜና 29 ዘገርም ታሪኽ ኢና ንርኢ ኣብዚ ኸዓ ልቦም ምስ ተተንከፈ ብህልፊ ዳዊት ከዓ ኣብኡ ዓብ ኣብነት ይኾነና ክህቡ ኸለዉ ከመይ ከም ዝሃቡ ንርኢ ማለት እዩ ቀዳማይ ዜና 29 ካብ ፍቕዲ 1 ክሳዕ 9 ዘሎ ንጉስ ዳዊት ንብዘላ ማሕበር በላ ወደይ ሰሎሞን ኣምላኽ ንኡ በይኑ ዝሓረዮ ገና ንኡስን ሉምሉምን እዩ እቲ ዕዮ ገና ዓብይ እዩ እዚ ኣዳራሽ እዝስ ንእግዚኣብሔር ኣምላኽ እምበር ንሰብ ኣይኮነን ኣነ ኸዓ ብኹሉ ሓይለይ ንቤት ኣምላኸይ ዝኸውን ንናይ ወርቂ ነገር ወርቂ ንናይ ብሩር ነገር ከዓ ብሩር ንናይ ኣስራዚ ነገር ድማ ኣስራዚ ንናይ ሓፂን ነገር ከዓ ሓፂን ንናይ ዕንጨይቲ ነገር እውን ዕንጨይቲ ኣዕናቕ ኣእማንን ዝሳቐር እምንን ጸሊም ዘንጸባርቕ እምንን እተቐርጸ እምንን ኩሉ ዓይነት ክቡር እምንን እምነ በረድን ኣብዝሐ ኣዳለኹ ሓዙ ኣብዚኣ ምንታን ክትነቓቕሑ እንታይ ኣትብል ኣብዚኣ ኣብዝሐ እስከ ንብል ብሓንሳብ ምንታን ክንከውን ኢለ ቁሩብ ክስታይ ከይቶን ኣብዝሐ ኣብዝሕ ዝሃበ እንታይ ኮይኑ እዩ ሰብኣይ እዚ ልቡ ኣምላኽ ስለ ተተንከፈ ኣብዝሐ ይብል ስለዚ እቲ ኣምላኽ ዝተንከፎ መንፈስ ቅዱስ ዝተንከፎ ብግፀኛ ኣብዝሑ እዩ ዝህብ ማለት እዩ ኣገዲድካ ኣይኮነን ሃቢልካ ኣይኮነን ኣምሂርካ ኣይኮነን ዝትንክፍ ኣብ ላዕሊ ኣሎ ንሱ ምስ ተንከፈ ኣብዝሑ ይህብ ንቤት ኣምላኽ ኣብዝሑ ይህብ ንኣገልገልቲ ኣምላኽ ኣብዝሑ ይህብ ንጽጉማት እውን ኣብዝሑ ይህብ ኣብዝሐ ሃብኩ ይብል ኣዳለኹ ኣብ ልዕሊ እቲ ነታ ቅድስቲ ቤት ኢለ ዘዳለኹ ኩሉ ድማ ነታ ቤት ኣምላኸይ ፈትየ ኣብዚኻ ፈትየ በሉ ፈቲና ኢና እንህቦ ንኣምላኽ ህይወትና ፈቲና ገንዘብና ፈቲና ዕሽርና እውን ፈቲና መባዲ ፈቲና ተገዲድና ኣይኮነን ቤተ ክርስቲያኑ ከተገድድ የብላን ጥራይ ቃል ኣምላኽ ነምህር ማለት እዩ ብፍታው ፈትዩ እዩ ክህብ ዘለዎ ኢንፋክት ጽቡቕ ትምህርቲ ሚራትና ዝሓለፈ ጽቡቕ ምርኩስ እዩ ኮይኑለይ ዘሎ እዚ ከይፈተኹም ትገብሮ ነገር እንተዘይ ትገብሮ ይሓይሽ ኢላ ስምረት ሓቀይ እንዳጉረምረምካ ቅሪምሪም እንዳበልካ እንዳሓልካ ከምኡ ድዩ እንዳበልካ ብኸምኡ ክኸውን የብሉ ፈቲና ተረዲኡና ንኣምላኽ ክንህብ
ኣለና ፈትየ ናይ ርእሰይ መዝገብ ናይ ርእሰይ ሕጂ ረኣይዎ እቲ ናይ ኣምላኽ ትዕሽር ትመባ ትኻልእ ኣለይኮን ንኣምላኽ ዝኾነ ኣሎ ግና ካብቲ ዕሽሩ ንኣምላኽ ሂቡ ከብቅዕ ተረፍካ ኣለዎ ኣብ ባንክ ኣለዎ ማለት እዩ ካብ ገንዘበይ ካብላለ ሕጂ እቲ ናይ ኣምላኽ ዝግባእ ሂቡ ከብቅዕ እንደገና ካብ ገንዘበይ ካብላለ ማለት ካብቲ ዝተረፈ ማለት እዩ ናይ ርእሰይ መዝገብ ወርቅን ስለ ዘለኒ ወሲኸ ንቤት ኣምላኽ እህብ ኣለኹ ስለዚ ወሲኹ ክህብ ከሎ ኢና ንርዮ 3,000 ታለንት ወርቂ ካብ ወርቂ ኤፎር 7,000 ታለንት ከዓ እተኸልዐ ብሩር ንምልባጥ እቲ መናድቕ ኣባይቲ ወርቂ ንዝደሊ ካብ ወርቂ ንብሩር ንዝደሊ ድማ ብሩር ረብኢድ ብልሓተኛ ነዚ ግብር ንዝግበር ዘበለ ኩሉ ስራሕ ከዓ እህብ ኣለኹ ሎሚ ኢሉ ሕጂ ንሱ ብፍታው ሂቡ ከም መራሒ ጽቡቕ እዩ ከም መራሕቲ ንሕና ከዓ መጀመርያ ቅድሚት ብኩሉ ክንርከብ ከም ዘለና ከዓ ካብዚ ንምሃር ሎሚ ኢዱ ኢሉ ሎሚ ኢዱ ብፍታው መሊኡ ንእግዚአብሔር ዝህብ መን ኣሎ ሎሚ ንበል ኦኬ ኢዱ ብፍታው መሊኡ ንእግዚአብሔር ዝህብ መን ኣሎ ኣሁም የዝገድፋ ብፍታው ባሂልኩም ተሓጒስኩም ከምቲ ባሂሉና ንዝምር እንዲና ንዘምር ሓቀይ ስለዚ ዕሽርና ክንህብ ከለና ባሂሉና እቲ መብፅዓ ክንህብ ከለና ባሂሉና ንኣምላኽ ዝወሃብ ባህ እንዳበለና እንዳተሓጎስና ብፍታው እዩ ማለት እዩ ብግዴታ ዝኸውን የለን እግዚአብሔር ኣየገድድ ስለዚ ዘገርም እዩ ብፍታው እዮም ዝህቡ ዘለዉ ድሕሪ ምርኮ መን እዩ ድሕሪ ምርኮ ዝሓለፈ 2 ሰናብቲ ተማሂርና ነርና ትዝክሩ መጀመርያ ካብ ምርኮ ተመልሰ ዘሩባቤል ድሓር ዕዝራ ድሓር ነህምያ ኣብ ነህምያ ንኺድ ነህምያ መበል 12 ምዕራፍ ድሕሪ ምርኮውን 12:44 እዘን ሓዝወን ተፀሓፍወን ከዓ ኣፅንሕወን ከዓ እዘን ኩለን ዝሃብኩኹም ድሓር ደጊምኩም ረኣይዎን ምስቲ ከምህሮ ዘለኒ ምንታን ክሰማማዓልኩም ማለት እዩ ነህምያ 12 ካብ 44 ነህምያ 12:44 እቶም ኣይሁድ ኣገልግሎት ካህናትን ሌዋውያን ርእዮም ተሓጐሱ እሞ በታ መዓልቲ እቲኣ ነቲ ዝለዓል መስዋእቲ በኹራትን ዕሽርን ኣብያ ከዓ ዕሽር ተተቒሳላ ድሓር እውን ክንሪኣ ኢና ካብ ኩሉ ማሕረስ ነተን ከተማታት ከምቲ ሕጊ ግደ ካህናትን ናይ ካህናት ኣሎ ናብቲ ዝእከበሉ ክፍልታት ቤት መዛግብቲ ዝእከቡ ዋናታት ኣቆሙ ንሳቶም ድማ ነቲ ሓለዋ ኣምላኽን ነቲ ሓለዋ ፅሬትን ሓለዋ እቶም ዘመርትን ሓለዋ ደጌታትን ከዓ ከምኡ ከምቲ ትእዛዝ ዳዊትን ሰሎሞንን ወዱን ገበሩ ሕጂ ድሕሪት እዮም ዝምልሰሉ ታሪክ ርዮም ከምቲ ዳዊት ዝገበሮ ታዘንበብናያ ከምታ ዳዊት ዝገበራ ዝሓለፈ እዋን ተሓጒሱ ሂቡ ነቲ ህዝቢ ከዓኒ ባህ ዝበሎ ይሃብ ዝበለ ከምታ ዳዊት ሰሎሞን ዝገበራ ኢሎም ነቦታቶም ይጠቕሱ ኣለዉ ማለት እዩ ኣብነት ዝኾንዎ ገበሩ
ቀደም ብዘመን ዳዊትን ኣሳሲ ሓላቑ ዘመርቲ ነበሩ ንኣምላኽ ድማ መዝሙር ውዳሰን ምስጋናን ነበረ ብዘመን ዘሩባቤልን ብዘመን ነህምያን ከዓ ብዘለዉ እስራኤል እቶም ዘመርትን ሓለውቲ ደጌታትነን ንመዓልቲ ግዲኦም ሃብዎም ሌዋውያን ድማ ካብቲ ተቐደሰ ነገር ሃቡ እቶም ሌዋውያን ከዓ ካብቲ ተቐደሰ ነገር ንኣሮን ሃቡ እንረአይና ድሓርካ ስለዚ እቲ ህዝቢ ዕሽሩ የውፅእ ከምኡ መብኡ የውፅእ ንሌዋውያን ዝኸውን ዘውፅእ ሌዋውያን ከዓ ካብቲ ተቐበልዎ እንደገና ዕሽሮም ይህቡ ንመን እዮም ዝህቦ ነቲ ሊቀ ካህን ንኣሮን ይህብዎ ማለት ስለዚ ብሓጎስ ክገብሮ ከለዉ ኢና ንርኢ ካብ ምርኮ ስለተመልሱ እግዚኣብሔር ስለ ዝበፅሖም ጸሎቶም ስለ ዝመለሰ እቲ ዳንኤል ዝጸለዮ ጸሎት ተመሊሹ ሕጂ መጺኦም ማለት እዩ ከምቲ እግዚኣብሔር ተስፋ ዝሃቦም ማለት ሕጂ ሓጎስ ኣሎ ስለተመልሱ ማለት እቶም ኣይሁድ ኣብ ዓዶም ስለዚ ብሓጎስ ንእግዚኣብሔር ክህብዎ ንርኢ ግን ኣብቲ ነህምያ ከተንብቦ ከለኹም ተዝሕዝን እውን ነገር ኣሎ ስግርዳ ክብሎ ስለደለኹ እየ እምበር ቁሩብ ጸኒሖም እታ ናይ መጀመርያ ፍቕሪ ኣብታ መጀመርያ ፍቕርና መልሰና ክብል ይዝምር ነይሩ ሮቤል እታ ፍቕሪ ዝሒላ ድሓር እቲ ሌዋውያን ዝወሃብ ገለ መለኻ ገዲፎም በቃ ኣብታ ነህምያ ኣብኣ ተንብብዋ ማለት ሽዑ ሌዋውያን እንታይ ገይሮም ሌዋውያን እቲ ዕሽር እቲ መባ ምስ ዘይእከብ እቲ ንዕኦም ዝወሃብ ምስ ዘይተዋህቦ ሌዋውያን እንታያተወና ንሕና ንሽቅል ንኸይድ ኢሎም ኣብ ሽቀላ ኸይዶም ማለት እቲ ቤተ መቕደስ እንታይ ኮይኑ ተረሲዩ ኣብቲ ነህምያ ኢኹም ትረኽቦ ድሓር ነህምያ ክኽረየሎም ከሎ ንርኢ ማለት እዩ ሰብኮም እዩ ስለዚ ኣብ ብሉይ ኪዳን ልክዕ ብመንፈስ ኣምላኽ ክትንከፉ ከለዉ እግዚአብሔር ክበፅሖም ከሎ ድሕሪ ኣይብሉን ርኢና ያለና ኤግዛምፕል ማለት ይህቡ ንእግዚአብሔር ኣምላኽ ይህቡ ንቤት ኣምላኽ ይህቡ ነቲ ቤተ መቕደስ ይህቡ ነቶም ሌዋውያን ዝግብኦም ይህቡ ማለት ኦኬ ኣብ ሓድሽ ኪዳን ከዓ ንምፃእ ሕጂ ኣብ ሓድሽ ኪዳን ብልግሲ ምሃብ ዘገርም እዩ ናይ ሓድሽ ኪዳን ከዓ መንፈስ ቅዱስ ምስ ፈሰሰ ማለት እዩ ኣብ ሓድሽ ኪዳን ኣብ ግብሪ ሃዋርያት ክንሪእን ከለና ምዕራፍ 2 ግብሪ ሃዋርያት ምዕራፍ 2 43 ግብሪ ሃዋርያት ምዕራፍ 2 ካብ 43 ኩላትና ብሓንሳ ዘለና ኣውፂኩማ ኣብ ኩሉ ነፍሲ ፍርሃት ኮነ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ እቶም ዝኣመኑ ኩላቶም ከዓ ብሓንሳ ነበሩ ዘለዎም ኩሉ እውን ብርኪ ነበረ ኣብዚኣ ኮሙኒዝም ሶሻሊዝም ንሪኣ ናይ ብሓቂ ኮሙኒዝም ሶሻሊዝም ከዚኣ ተራእያ ይትፈልጥን እያ እዞም ኮሙኒስት ሓቂ ኣለዎም ማለት ሓቂ ኣለዎም ክብለኩም ከለኹ እቲ ኣተሳስቦኦም ሓልዮም ነቲ ሰብ ነድድኻ ሓልዮም ድኻ ይውፃዕ ኣሎ ስለዚ ኩሉ ማዕረ ክኸውን ኣለዎ ኢሎም ተስዮም ማርክስ ሌኒን ኤንግል ሓቂ ከማ ኢሎም ተስዮም ፅቡቕ ሓሳብ ዲ የስ ፅቡቕ ሓሳብ ዲ መሰረቱ ብጣዕሚ ቅዱስ ሓሳብ ፅቡቕ እዩ ድኻ ክርዳእ ክሕገዝ ኩሉ ማዕረ ኮይኑ ክበልዕ ክሰቲ ማዕረ ክኽደን ማዕረ ክኸውን ፅቡቕ እዩ ትቕስተ ሕጂ ኣበይ ፀገም ተፈጢሩ በዓል ማርክስ ኣምታይም ኣብቲ ኣተገባብራ ሕራ ኣኪቦም ኩሉ ትዳ ኣከፋፊሎም ንኩሉ ብስርዓት ንኩሉ ፅቡቕቲ ነይራ ግን ከማይ ረኣና እንታይ ኮይና ኮሙኒዝም እቶም መንግስቲ ሃብታማት ኮይኖም
መንግስት በጣም ሀብታሚ ራሻ እኮ ሀብታሚ መንግስት ህዝቡ ባንስ በቃ ይስለፍን ዳቦሲ መስረዒ ለዚህ አብትተጋወራ ትክክል የለና ያው ናይ ስጋ ናይ ሰብ ስለ ዝኾነ ኣብዚኣ ግን ረኣይዋ ናይ መንፈስ ቅዱስ ስለ ከይተጎዲኻ ኣብቲኣ ብግድያ ገዛኻ ብግዲ ገንዘብካ ብግዲ ርኢና ያለና ሶሻሊዝም ኮሩፕተይ መንግስቱ ተናኺፉና ኣሎ ብግድያ ብግዲ ከይፈተኻያ ኣብዚኣ ግን ብፍታው ባህ ኢልዎም እዩ ዝህቡ ዘለዉ ንምንታይ ተበልና መንፈስ ቅዱስ ስለተንከፎም እዩ ረኣይዎም ብርክ ነበሩ ረኣዩ ሕጂ ፍቕዲ 45 መሬቶም ዋው ጥሪቶም ሸጡ መቸስ ሎማ ነዚ ሕጂ መሬትኩም ሽጡ ኣብ ባንክ ዘለኩም ኩሉ ኣምፁ እንተዝበኹም ፖሹ ከምዘይታይ ፀሊዲ እቲ ፓስተር ኢኹም ትብሉኒ ኩለኹም ፅባሕ ሰንበት ዘላ ኣብዚኣ ወይ ኣታታ ዜላ ናብታ ባንክ እትዋ እንተ ዝብል ዋው ረኣዩ መሬቶም እዮም ሸይጦም ተገዲዶም ድዮም መሬቶም እኳ እዮም ሸይጦም ሕሰብዎ እሞ ጥሪቶም ዘበለቕሉ ዘለዎም ኮ ሸይጦም ንኹሎም ከዓ ከከም ዘድልዮም ይመቕልዎም ነበሩ ኣብዚኣ ሕጂ እቶም በዓል ማርክስ ኣብዚኣ እዮም ተጋጊዮም ኣብዚኣ እዮም እዚኦም እቶም መራሕቲ ብመንፈስ ቅዱስ ስለ ተመልኡ ማዕረ ገይሮም ንኹሉ የካፍሉ ነይሮም ማለት እዩ ድሓርካ ቁርባብቲ ምዕራፍ 6 እውን ስጋ ከዓ እትኸለኻ ንሪኦ ድሓንስ ንክተም ኩሉ ግዜ ስጋ ብቕ እዩ ዝብለካ ገለ ኣሎ ገለ ብግስ ከይበሉ እዮም ኣብ ፀፅባሕ ብሕብረት ኣብ ቤተ መቕደስ ከይቋርፁ ፀኒዖም ይእከቡ ነበሩ ኣብ ኣባይቲ እንጌራ እናቆረሱ ብሓጎስን ብጉሩህ ልብን ንኣምላኽ እናኣመስገኑ ብሓንሳእ ኮይኖም ይበልዑ ነበሩ ብሓንሳእ ኮይኖም ይበልዑ ነበሩ እሰብ ቀሊል ኣይኮነን ኣብ ኩሉ እቲ ህዝቢ ከዓ ዕድል ነበሮም ሞጎስ ነይርዎም እግዚኣብሔር ድማ ዝድሕኑ ኣብ ፀፅባሕ ኣብታ ማሕበር ይወስኽ ሕጂ ሓሲበ ኣነ ጎይታ ኢለ ንሃ እዚ ክትገብሮ ይከኣለ ከኣሎ እዩ እንታይ ጎዲሉ ኣሎ ጎይታ ይተንክፈና ባዕሎም መንፈስ ቅዱስ መፂኡ እዚ ልብና ይረስርሶ ይኸውን እዩ ዝፀገም ኣይከውንን ስለዚ ሓይሊ መንፈስ ቅዱስ የድልየና እዩ ኣብኡ ኢና ክንፀቅጥቀም ነዚ ከዓ ጸሎቶም ትጽልዩ ትጽልዩ ኣናውንስመንት ዘይግበር ኣብ ዘይነቃልሖ ማለት እየ ጽልያ ኣሕዋቱና ኣለኽን ጎይታ ይመስገን ንጸሊ ታ ግርምሽ ተወሳ ቢልዋ ናይሮቢ ኣወዳት የለው ወዳ ኣነ ጥራይ ኣብ ማእከል 3-4 ንስቲ ጸሎት ኣለና ይበሃል ኣነ ጸሎት ኣለና እውን ክብል ኣይክእልኒ የብልናን ጸሎት ማለት ኣይጽልን ኣለና ማለት ኣይኮነን እግሮምሩም ከዓ የለኹ ግን ከም ማሕበር ኣይንጽልን ኢና ዘለና ከም ማሕበር ማለት እዩ ሽማግሌታት የለው ሓደ ሽማግሌ የለና ኣበይ ኣሎ ጸሎት ናይ ቤተ ክርስቲያን የብልናን ሓቂ ዶ ንዘራርብ ስለዚ ናይ ማሕበር ጸሎት ናይ ቤቴል የለና ቤትና ኢና ዘለና ስለዚ ብሓንሳ እንተዘይመጻእና ብሓንሳ እንተዘይጸለና ካብኡ ይጅመር መንፈስ ቅዱስ ከመይ ልዳኽፈስ ከመይ ገይሩ ሓደ ልቢ ክህልወኒ ተሓራምባና ቆቦ እንደ ሓራምባና ቆቦ ትፈልጦ ተንኩም ኣብተይ ወሎ እዩ
እዚ ሕጂ ውግእ ዘለዎ ኣብዚ በዓል ወልድያ ኣብዩ ሃራምባ ኣብትሎ ቆቦ ከዓ በቲ ሸነኽ እቶም ዓዲ መሓራ ነበርኩም በዓል ትፈልጦ ኢኹም ሓቂ ጸጋ ትፈልጣ እንዲያ ሃራምባ ቆቦ ኣነ ተመላልሴ እቲ መድረክ ትግራይ ኣብቲ ግዜ ጥሜት ኩሉ ዋላ ወሎ ኩሉ በፅሕና ኢና በቲ ሚሽን ከመዩ ማለት ስለዚ ሃራምባ ንቆቦሲ ከምዚ ሕጂ ኣብዚ እዚኣ እንታይ እያ እዚኣ ታከር ድያ ሓቂ ልልበርን ኤና ታከር እያ ዘላ እታ ቸርች ከም ታከርን እቲ ዝረሓቐ ኤፍራታ ድዩ ዝበሃል ዘሎ ከም ማለት እዩ ኣይራኸባን እየን ማለት እዩ ስለዚ ሃራምባና ቆቦ ንኸውን ጸሎት ብሓንሳ ስለ ዘይንተግህ ኣብ ጸሎት ስለ ዘይንርከብ መቸስ ኣኼባ ፀገም የለን መኒቲ ፓስተር ተዓጢቖም እዮም ዝመፅኢልዋ ገሪሙኒ ፓስተር ኣኼባ ክትበሃል ከላ ኩሉ እዩ ዝመፅእ ኣብ ኪሩ ነበረ ከማን ገለ ቸርች እንድሕሪ ገለ ፀገማት ኣለዎ ዘይመፅእ እነበረ እኳ እዩ ነገር ስለ ዘሎ ተዓጢቑ መፅእ ዋላ ቸርች እኮ መፅእ ይፈልጥኒ ንነገር ብጣዕሚ ዝገርመን ሓንቲ ወፈያ ዘይውፊ ዕሽሩ ዘይህብ መብኡ ዘይህብ ዘይፅሊ መፅኡ መሖ ብለካ ሕንፍሽሽ ዘርአልካ ኣበይ መንፈስ የለና ብጣዕሚ ዘገርም እዩ እንደገና ከዓ ኣብ ምዕራፍ 4 ንኺድ ምዕራፍ 4 ብሓንሳ ነውፅእ ግብረ ሃዋርያት ብሓንሳ ዘለና ምዕራፍ 4 አንብቡለይ ቃሉ አንብብዎ ኣብኡ ብሓንሳ ነንብቦ ምዕራፍ 4:32 ካብ 32 ክሳብ 37 ዘሎ ግብረ ሃዋርያት እቶም ዝኣመኑ ኩላቶም ሓንቲ ልብን ዋው ደስ ኣይብልን እዚ እኳ ተሳኢሉ ዘሎ ሓንቲ ልብን ሓንቲ ነፍስን ዋው ሓንቲ ነፍስን ነበሩ ብኩሉ ብርኪ ነበሩ እዛ ብርኪ ምናልባት ከይተሸግረና እንታይ ማለት እያ እዛ ብርኪ ኢኳል ሓቂ ኩሎም ብርኪ ነበሩ እምበር ሓደ እኳ ካብ ገንዘቡ እዝናተይ እዩ ዝብል እስትበልዋ ኣይነበሮምን ዋ ረአይዎ እንዴናይ መንፈስ ቅዱስ ተቆፃፂርዎም እታ ቀዳመይቲ ቤተ ዘገርም እዩ ኣው ኤናሃው ዳሓን ሓዋርያት ከዓ ብብዙሕ ሓይሊ ብዛዕባ ትንሳኤ ጎይታና ኢየሱስ ክርስቶስ ይምስክሩ ነበሩ ኣብ ኩሎም ከዓ ዓብ ጸጋ ነበረ እዚ ይመለሰልና እዚ ይመለስ ነዚ ንጸልይ መንፈስ ቅዱስ ይምጻእ መንፈስ ቅዱስ ክብል ከለኹ መንፈስ ቅዱስ ማለት ኣይዶኖ እንታይ ከመይ ኢለ መንፈስ ቅዱስ ይምጻእ ባዕድ ስርሑ ዝሰርሕ ንሱ ይውረሰና ንሱ ክወርሰና ከሎ እዩ ዘይፍቶ ንፈቱ ዘይፍቅር ነፍቅር ህይወትና ንህብ ገንዘብና ንህብ ግዜና ንህብ ንሱ እንድሕር መፂ ንሱ ክትንክፍ ከሎ እዩ
نخيد 35 كلاتهم نولستي كلاتهم قايم كلاتهم مريت نبل ويس أبايتون كي ترفع زلوهم بولو عزابس إحنا دينا هنا ربعاية ما لاينا حسو زي بس إحنا بوفستم زي بس إحنا بس إحنا أي نبل زي تلمامدنا أي نبل ويتاي بارغ دحينا لنا كبرنا أملاق يخون ودحانا دس قروش يبزوني لنا رومي تمام صعب مدحان أبت practical life جن يلنا بس نزمرو مالتي تنسوكو زمرو زلو نملس كلاتهم مريت ويس أبايتي زبلة شيطان نواقات التشتة يمسوه نبرو أما أبتغى أقرأ حواريات ينبروه نفسه كفهم كم زد ليو يمغلوه نبرو سلازة حادة شجور وكوا أي نبرو من يلن شجر على تمنفس قدوس كعاي خلو شجر زبالي نقول لهم كم زد ليهم جرم يمغلوهم نورو لنا فانتاستيك زخانة في وقتي لو همي فدا يبلن يوسف زبالكا بحواريات بارناباس تبعله يوسف ينيرو دحر بارناباس تبعله ودمصننا زترغمو بارناباس ودمصننا مالتي بارناباس ليواوي ቆጵሮስ ዝዓረይቱ ካብ ቆጵሮስ እዩ ነቲ ዘለዎ ግራት ሸይቱ ነቲ ገንዘብ ኣምፂኡ ኣብ ጥቓ እግሪ ሃዋርያት ኣንበሮ ናይ ባርናባስ ህይወት ኣጽኒዑ ኣብቲ ግብረ ሃዋርያት ኣለኩም ብጣዕሚ ዘገርም ህይወት ዘለዎ ብጣዕሚ ፋንታስቲክ ህይወት ዘለዎ ባርናባስ ወዲ ምጽነናዕ ተባሂሉ ማለት እዩ ስለዚህ እዚኦም ፈትዮም እዮም ዝህቡ ዘለዉ ስለዚ ብዛዕባ ዕሽር መባ መብፅዓ ንሽጉራት መሃብ እዚ ኻልኣዊ ክቕድም ዘለዎ እቲ ምትንካፍ እዩ ትቕድም ዘለዎ ምስ እግዚኣብሔር ሕብረት ምግባር እዩ ዘድልየና ንኺድ ከዓ ልቦም እተተንከፉ ብጣዕሚ ዘገርም እኳ እዩ ልቦም እተተንከፉ ካልአይቲ መልእኽቲ ቆሮንቶስ ሻምናይ ምዕራፍ እዚኣ ቤተ ክርስቲያን ከዓ ተገርም እያ እዛ ናይ ቆሮንቶስ ምስቲ ኩሉ ኖ ተጋጊየ ናይ ቆሮንቶስ ቤተ ክርስቲያን ኣይኮነትን ንቆሮንቶስ ቤተ ክርስቲያን ይነግሮም እዩ ዘሎ ካልእ ቤተ ክርስቲያን እስቲ ነንብባ ኣብቲ 9ይ ምዕራፍ ኣብቲ 8ይ ምዕራፍ ካልኣይ ቆሮንቶስ ካልኣይ ቆሮንቶስ 8ይ ምዕራፍ ኣሕዋተይ እተን ኣብ ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣለና ኣብ መቄዶንያ እዩ ሰብ መቄዶንያ እዮም ሕጂ ብዛዕባ መቄዶንያ እዩ ዝዛረቦም ዘሎ ሓዋርያ ጳውሎስ ንመን እንሰብ ቆሮንቶስ ራእዮም እዚኦም እቲ ጸጋ ኣብኦም ዝነበረ ኣብዛ ቤተ ክርስቲያን እዚኣ ዝነበረ كم عامومن حلف عامومن
بعلاتهم فتيوم رايو كم عقمومن حلفا عقمومن بعلاتهم فتيوم رايو اتا فتيوم لا فتيوم كم ذهبوا امسكروا لهم الله فتيوم يم ذهبوا لعلي عقمهم تمتي طهم مالتي فتيوم هاب كم زي أملاخ زفوت نزي أملاخ حقوس وهابي يفوت فتيوم كم ذهبوا مسكروا لهم علخو ببزح سببا تمكيرهم حلفا حقوسومن تلك زخونة دخنتهم رأيوا أمو دخا الكاسم مخنيات هاي تمنع قويتانا يسوس كريستوسون اكزامبل هيبوكا حكي تا دخا أبلي صاحبا زولا تا نبرت تا دريم تا ناي علتا كوا تا ناي بونديا مستيا وين ناي وعدتي تا ناي مس حدرارا ديا تا نبرت تا ناقا هيبا كلهم توم قالوا أبزحهم ذهبوا سزياس أبزحا هيبا زبل زيهم كاخمهم يمرايوهم حلفا حقوسومن تلك زخونة دخنتومن نمبزح لكسومن أزيو عزز ولا دخاتات تغونة تزلوهم نمحاب يقرموكمي أبتي إثيوبيا خلقل كله حجي تزيلو النماليت بقى زلوهم يمسمتو دعرايهم يمسو قولهم يمسو درهو يمسو أبتي بقى دسو لك أفلات ما يدير تي تفورهم كاي وكذا لا توكل باعي له هاي مصر بك براي يوم توت اذكرنا مالك زلوا هيبا اذا صقع اذن حبرت اغلغلوت قدوسانن ببزح لمانو እና ለሞኑና بفقاد أملاك قدم نقويتا دحريخا نحانا روسهم وفيو انبر كمتن حنا تسفاز قبرنا يتراي أيكونن كابتن حنا تسفاز قبرنا يون لعلي يوم هيبوم مالت سلازي تعوي منفساو هيوت دحر الله تعوي زخونا موات حبرت مس أملاخ تقولوا نجي حبرت منفس قدوس مسخاتكم بيخون نبلات موداتا كوارخوكم كله حبرت مس منفس قدوس مس بيت كريستيان أيكونن مس حوات أيكونن تردونو تغنو خمزو خبل كله انتاي مالتي كم زخون عيد اللي مالت أيكونن مس حوات مس بيت كريستيان كنقدم حبرت مس منفس ديلي ركمنا مس منفس قدوس يخون سلازي تعوي مو حبرت مس أملاخ مس منفس قدوس مزهلوه ገንዘቡ ኾነ ንብረቱ ኾነ ብልግስ ንምሃብ ኣይጽጉሞን ሓቂ ድሓሶት ሓቂ ዶ ነለ ንሪኦ ኣለና ኣብ ካል መንፈስ ቅዱስ ዝሞቐ መንፈስ ቅዱስ ተቆጻጸሮ ኣብቲ ሕብረት ናይ መንፈስ ቅዱስ ዘሎ ገንዘብካ ምጽእ ተበልካዮ ንብረትካ ሽጥ ተበልካዮ ክብሲ ኣይጽጉሙን ካብኡ ንላዕሊ ዘፍቅሮ ኣሎ እቲ ፍቕሩ ይገልጸሉ ፍቕርና ካብቲ ሓደ ንገልጸሉ ናይ ብሓቂ ፍቕርና ኣብዚ ጥራይ ኣሜን እወ ፍቅረካየ ጥራይ ኣይኮነን ብራዘርስ ብገንዘብና ኢኻ ዝፍለጥ ገንዘብና ምክንያቱም ገንዘብን እቲ ደምናን ተተሓሓዘ ተበልኩሲ ምስ ገንዘብ እያ እቲ ናይ ብሓቂ ክስታይ ዘለዎ ማለት ስለዚ ንኣምላኽ ኣምልኾ ነምልኾ ብዕሽርና እሙናት ክንከውን ከለና ብመብፅዓና እሙናት ክንከውን ከለና ብምሃብና እሙናት ክንከውን ከለና ንድኻታት ክንሕግዝ ከለና በዚና እቲ ፍቕርና ንገልፆኻ ንኣምላኽ ኣብዚ ጥራይ ሃሌሉያ ኣይኮነን ማለት ኣይድልን ማለት ኣይኮነን ብኸናፍርና እውን
ናይ ከናፍርና ምስጋና የድል ይሐቀ ግን it has to be practical ስለዚህ ንሪዮ ብልክሲ መሃብ እንታይ የጠቃልል እሽር ምእካብ ከምታ መጀመሪያ ዝበልኳ መባ አሎ ህያብ አሎ በሁራት አሎ መብጻዕ አሎ ምሕጋስ ጽጉማት አሎ ኔክስት ሳንደይ ሕጂ ጽቡቅ ገይረ መእተዊ ሂቦኩም ኣለኹ ኣብቲ እሽርን መባእን መብጻዕን ጽጉማት ካ ክንመሃሮ ኢና ከምዛ ቀስ እንዳበልና እንዳረኣና ክንመሃሮ ብዙሕ ኣሎ ዝናፈስ ዝብሉና ነኳ ይርኡኒ ሰባት የሚነግሩኒ ብዙሕ ኣሎ ሓቀይ ትመሃሩ ኢኹም ገሊኦም ከም ዝብሉ ከምቲኦም ከም ትብሉ ሰምዑ ኢኹም ጎይታ ይደግፈኒ እቲ ሓቀኛ ዝኾነ ተረዳእኳ ዝበጻሕኳ ብትሕትና ቃል ኣምላኽ ከካፍለኩም እየ ከም ጓሳእ ናይ ማሕበር ከዓ ከምቲ ዝብስ ተስፋ ገብር ማለት ስለዚ በቲ ነቲ ቃል ኣምላኽ ንርአዮ ንፈትሾ ነዚ ፃሓፎን ዝበልኩ ዝመፅ ዘሎ ሰንበት ብጎይታ ፈቓድ እቲ እሽር ምእካብ ክንርኢ ኢና ከመይ ይእከቡ ነይሮም መዓስ ተጀሚሩ ከመይ ኣብ ብሉይ ነይሩ ኣብ ሓድሽ ከመይ ክንርኢ ኢና ቀስ እንዳበልና እንዳተማሃር ዘውኺ ይብልና ክብረና ኣምላኽ ይኹን ኣሜን ዶ በርተደ ፕሬዝ ጋድ ኣሜን ሓደ ግዜ ከምኡ ጥንክር ኢልካ ምዝራብ ኣላ ይመስል ሉምሉም ዘይምዃኑ ማለት እዩ ጎይታ ባረኩም ብጣዕሚ ዝፈትወኩም ማለት ክኸርዮኩም ወይ ገለ ይኮነ ግን ሓቂ ከዓ መንጋር ኣላይቲ ሓቂ ዶ ጎይታ ይባረኽ ንጸልይ ሃሌሉያ ጎይታ ደጊምና ነመስግነካ ኣሎና ንሕና ብናትና ምድማር ምጉዳል ብናትና ካልኩሌሽን ኣብዚ ተኣከብናን ካብ ሰሜን ካብ ደቡብ ካብ ምስራቅ ካብ ምዕራብ ብደምካ ዓዲካ ካብ ዝተፈላለየ ቦታ ኣብዛ ኣኪብካና ናትካ ብምዃንና ኣዝና ኢና ንሕጎስ እዚ ወጎይታ ብቓላት ጥራይ ክግለጽ ኣይከኣልኒ ስለ ፍቕርኻ ኣዝና ነመስግነካ ስለ ምሕረትካ ኣዝና ነመስግን ስለዛ መዓልቲ እዚኣውና ኣዝና ነመስግን ከምዚ ኢልና ከዓ ወጎይታ ተኣኻኺብና ኣብ ትሕቲ ዙርያ ቃልካ ጎይታ ክንርከብ ስለ ዝኻልና እቲ ዝበለጸ እዩ እዛ መዓልቲ እዚኣ በኣኻ ዘይኣምኑውን ረኺቦም ኣለዉ ናትና ብልጫ ዘለዋ ግን ንሳኻ ሕብረት ክንገብር ንዓኻ ኸነምልኽ እቲ ዝግባእካ ክብሪ ብኣንደበትና ክንህብ ስለ ዝኻልና ተቕዱስ ቃልካ ዘለዓለማዊ ቃልካ ሓቀኛ ዝኾነ ቃልካ ዘይልወጥ ቃልካ ከዓ ንዑ ክንምርምር ክንመሃሩን ዕድልና ግዜና እዚ ስለ ዝኾነ ኣዝና ነመስግነካ ኣሎና ብኩሉ ትገብረልና ዘለኻ ነመስግን ስለ በረኸትካ ነመስግን ስለ ጉስነትካ ነመስግን ብዙሕ ነገር ኣሎ ወጎይታ ነመስግነካ ዝጎደልናዮ ከዓ ብዙሕ ማዕለያ የብሉን እጅኻ ንስኻ መንፈስካ ክትንክፈና ክትበፅሓና ጎይታ ፍሉይ ዝኾነት መንፈስካ ነገራት ኩሉ ዝልውጥ ልቢ ዝልውጥ ህይወት ሰብ ዝልውጥ ህይወት ዝህብ መንፈስካ ከዓ ይውረሰና እዛ ኣገልግሎት እዚ ብሓይልና ዝኸውን ኣይኮነን ብልምምድና ዝኸውን ኣይኮነን ብፍልጠትና እውን ዝኸውን ኣይኮነን ኩሉ ካባኻ ይበኣኻ እሞ ወጎይታ መንፈስ ቅዱስካ ትዝናብካ እንደገና ከዓ ትዝንበልና ሓይልኻ ክግለጽ ክብርኻ ክግለጽ ንሕና እውን ክንሕጎስ ወጎይታ ነፍሳቱን ክድሕና ወጎይታ ከምቲ ናይ መጀመርያ ቤተ ክርስቲያን ክትምስረት ከላ በዓል 50 ዝኾነ ክትገብሮ ይከኣለካ ይደገም ንብል ኣሎና ብስም ኢየሱስ ይደገም ብፅሓና ወጎይታ ተመስገን ወጎይታ ሕጂ ምሸት ናባርኽ ሰሞን ናባርኽ
ኩሉ ክብሪ ኩሉ ምስጋና ንዓኻ ይኹን ብስም ኢየሱስ ኣሜን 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 እግዚአብሔር ይባርኩም እግዚአብሔር ይሓልኩም እግዚአብሔር ገጹ ይብርሃልኩም ጸጋኡ ይሃብኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም ጸጋ ጎይታና ኢየሱስ ክርስቶስ ፍቅሪ ኣምላኽን ሕብረት መንፈስ ቅዱስ ምስ ኩላትኩም ይኹን ብሩኽ ቅንያት ተባረኹ ሰላም ኣምላኽ ኪዱ